ሰላም ክቡራት ተኸታተልቲ ከመይ ትቕንዩ እዚ ኣብ ሃርሞኒ ሜድያ ንፍንዎ ናይ ዜና መጽሔት ፕሮግራም ኮይኑ ኣብ ናይ ሎማዓንቲ ዜና መጽሔት ፕሮግራምና ካብቲ ካልእ ግዜ ፍልይ ዝበለ ብደረጃ ኤውሮጳ ዝተቐየረ ሎማዓንቲ ተግባር ዝወዓለ እቲ ኤውሮጳ ብሓባር ኮይኖም ንነዊሕ ዓመታት ክስራሓሉ ዝጸንሐ እሞ ኣብ ተግባር ዝወዓለ ካብ ሎማዓንቲ ትሒዙ ክትግበር ዝተባህለ ዝያዳ ጥብቕ ዝበለ ቁፅፅርን ናይ ኣሳይለም ዕቑባ ኣገባብ ኣብ ኩሉ ሃገራት ብሓባር ሓላፍነት ምሽካምን ቁፅፅር ምትራርን ዝብል መስርሕ ሎሚ ኣብ ተግባር ዝኣትወሉ ግዜ ተበፂሕሎ እዚ ናይ ሓባር እንታይ እዩ እንታይ ዘጠቓለለ እዩ ንብዙሓት እውን ዝትንክፍ ስለ ዝኾነ በዚ መሰረት ንኽኽየድ ከሎ ከዓ በቐረባ ንብዙሓት ስድራ ቤታት ደቆም ክርዩ ዝመፁ ኣብ ኤውሮጳ ዝንቀሳቐሱ ዝነበሩ ነቲ ምንቅስቓሳት ቁርብ ዝግድብ ነገር ስለ ዘለዎ እሱ እንታይ ምዃኑ ምፍላጥ ከድሊ ብምባል ኣስፊሕና ሎሚ ክንዛረበሉ ኢና ናብኡ ንኽብፃሕ ዝተሓልፈ መንገዲ እንታይ ከም ዝነበረ ኣብኡ እውን ኣብቲ መስርሕ ነዊሕ ግዜ ኣካልና ትኾንካ ዝተሰርሐ ነገር ስለ ዘሎ ዝነበርናዮ ንዕኡ ዝምልከት እውን ብዝርዝር ሓበሬታ ናባኹም ከብሎ መጀመርያ እንታይ እቲ ዝበሃል ዘሎ እቲ ለውጢ ብሓፈሻ እንታይ እዚ ፓክት ኦን ሚግሬሽን ኤንድ ኣሳይለም ኢንተርስ ኢንቱ ኣፕሊኬሽን ሎማዓንቲ ብተግባር ዝውዕል ዘሎ እንታይ ዘጠቓለለ እንታይ እዮም ክገብሩ ደልዮም ኤውሮጳ ውሽጥና ነፅሪ ዘሎ ናይ ሚግሬሽን ኣገባብና ነፅፍፎ ኢሎም ተንቀንዲ ዕላማታት ገይሮም እንደለው ቀዳማይ ኤክስተርናል ቦርደርስ ኮንትሮል ምግባሪ ጥብቕ ዝበለ ቁፅፅር ጌርካ ገና ምፅእ ምስ በሉ ሰባት ቀልጢፍካ ውኸለካ ርኢኻ ብፍላይ ካብተን ብዙሕ ናይ ምቕባል ተኽእሎ ዘይብለን ሃገራት ዝመፁ ኣብ ውሽጢ 4 ወርሒ ኣሳይለም ጉዳይ ተወዲዩ ኣብኡ ፀኒሖም ዝምለስሉ ኩነታት እቶም ዝኣትዉ ከዓ ነተን ሃገራት ኣብ ዶብ ዘለዋ ጥራሕ ደይኮነ ናብ ኩለን ሃገራት ክመቓቐልዎምን ሓላፍነት ብሓባር ክሽከምዎን ሓደ ካልኣይ እቲ ኣሳይለም ፕሮሰስ ብጣዕሚ ትርር ዝበለ ኮይኑ ፌር ኣሳይለም ፕሮሰስ ክህሉ ንዕኡ ከዓኒ ሕፅር ዝበለ ግዜ ክህሉ ስትሪክት ዝኾነ ነቲ ሲስተም ዝምዝምዝዎ ዝነበሩ ኣገባባት ንዕኦም ከም ዝለግሱ ምግባር ኣብ ናይ ዳብሊን ቁፅፅር ኣጥብቕ ምባል ነቲ ናይ ዳብሊን ሓላፍነት ከዓ ብሙሉአን ብሃገራት ብሓባር እምበር ናብ ሓንቲ ሃገር ወይ ናብ ክልተ ሃገር ናብ በዓል ጣልያን ግሪክ ናብ በዓል ስፔን ዝያዳ ሸኸም ዘየምፅእ ነገር ምግባር ዝብል እዩ ካልእ ከዓ ሶሊዳሪቲ ኤንድ ሪስፖንሲቢሊቲ ሓላፍነት ኩላትካ ትሽከም ብሓባር ኮንካ ከዓ ነቲ ዝመፅእ ዘሎ ሽግራት ትሽከሞ ዓይነት እዩ ዝስምምዕ ዝኸይድ ዘሎ ዳሕራይ ስትሮንግ ሴፍ ጋርድስ እቲ ነቲ መሰረታዊ መሰላት እንዳሓለኻ ብሓባር ከመይ ይኸይድ ኣሎ እንዳረኣኻ ካብ ሎሚ ኦልሬዲ እዚ ትማሊ ስለ ዝጠቅዕ ወይ ናይ ኤውሮጳ ሕብረት ደሪአኩም ዘለኹ ካብ ሎሚ ኣብ ተግባር ውዒሉ ዘሎ ሕጂ ነዚ ኣጥቢቖም ክከታተልዎ ምዃኖምን እንታይ ማለት ምዃኑ እዚ ከዓ እቲ ፕሬዚደንት ናይ ኤውሮፕያን ኮሚሽን እንታይ ኣትብል ዘላ እዚ ዓብ ኢሚግሬሽን ሲን የኤውሮጳውያን ዓብ ቻሌንጅ ኮይኑና ብድሆ ኮይኑና ፀኒሕ እዩ እዚ ከዓኒ ሓደ ኢፌክቲቭ ንጡፍ ዝኾነ ፌር ዝኾነ ፍትሓዊ ፈርም ፅንዕ ዝበለ ኣገባብ ኣይነበረና ፓክት እዚ ናይ ኢሚግሬሽን ኣሳይለም ፓክት ዝበሃል ነዚ ዕላማ እዚ ይመፅእ እዩ ኤክስተርናል ቦርደርናትና ክነትርር ኢና ኣብ መንጎ ኣባላት ሃገራት ኤውሮጳዊ ሕብረት ዘሎ እዚ ብኸመይ ተረድእዎ ምስለኩም ስጋዕ ገሊአን ሃገራት በዓል እንግሊዝ ካብ መውፅእ ምክንያተን ሓደ ናይ ኢሚግሬሽን ጉዳይ ንነዊሕ ግዜ ዘምፅኦ ነበራ እዩ ስለዚ እዚ ከምዚ ኢሉ ዝኸይድ ዘሎ ግን ንነዊሕ ግዜ ኣካታዕ ኮይኑ ዝኸይድ ዝነበረ እዩ ነዚ ሕጂ ሃንደበት ዝመፀ ጌርና ክንወስዶ የብልና ንነዊሕ ግዜ ኣነ እኳ ኣባል ዝነበርኩሉ ሓደ ኤንቲጌ ኣሲል ዝበሃል ሬፈረንስ ግሩፕ ነይሩ እቲ ሬፈረንስ ግሩፕ ብዛዕባ ሃርሞናይዚንግ ኣሳይለም ፕሮሰስ ኣብ ዩሮፕ ዝብል ንነዊሕ ዓመታት ዝሰርሕ ዝነበረ ኦርጋናይዜሽን ኮይኑ ኣብቲ ኦርጋናይዜሽን ብሓባር ኣብ ዝነበርናሉ ግዜ ናይ ቀደም ናይ ኤውሮጳ ናይ ኮሚሽነር ናይ ኢሚግሬሽን ዝነበረት ኣኒታ ግራዲን ኣደ መንበር ኮይና ትመርሖ ዝነበረት ካልኦት እውን ፍሉጣት ጋዜጠኛታትን ገለን ዝነበርዎ ንነዊሕ ዓመታት ኣብ ብሓባር ኮንካ ነዚ ናይ ኤውሮጳ ኣሳይለም ፕሮሰስ ከመይ ገይሩ ሃርሞናይዝ ክግበር ኣለዎ ዝብል ኣብቲ ሬፈረንስ ግሩፕ ንነዊሕ ግዜ ዝስርሓሉ ዝነበረ ኣካሉ ኮይነ ዝኸድ ኩሉ ነይሩ ሽዑ እንታይ እዩ እዚ ባርደንሲ በዓል ዴንማርክ ገለ ሓላፍነት ኣይንሽከምን ኢና ኢሎም ብኡ የሕልፎም ነቶም ሰባት ብኡ ሓሊፎም ግን ናባና እንዳመፁ ንሽገር ኣለና ንሕና እቲ ሓላፍነት ክንሽከም ገሊአን ሃገራት ግን ነቲ ሓላፍነት ዘይሽከማ ኮይነን ከሸግረና እዩ ስለዚ ብከምዚ ገባብ ክቕፅል የብሉን እዚ እንተኮይኑ እቲ ገባብ ክእለ ኣለዎ ከምኡ ሓላፍነት ናይ ኩሉ ሃገራት ኩለን ይውሰድኦ እምበር ናብ ገለ ሃገራት ጥራሕ ክኸውን የብሉን ተባሂሉ ንነዊሕ ግዜ ኣብዚ ጉዳይ እዚ ድኸይድ ዝነበረ መስርሕ ነይሩ ሕጂ እሱ ጥራሕ ኣይኮነን
ሓደ ካብቲ ንነዊሕ ግዜ ዘካትዕ ዝነበረ ሕጂ ብተግባር ውዒሉ ዘሎ ኣብኡ እውን ጋሻ ኮይነት ዓዲ መዝሃብኮ ፕሬዘንቴሽን ናባኹም ከብሎ ክትርእይዎ ሕጂ ኣብኡ እንታይ ነይሩ እዚ ዕቑባ ምስ ሓተተ ሰብ ካብ ካምፕ ከይወፅእ ኣብቲ ዝተመደቦ ጥራሕ ክነብር ናብ ካልእ ከተማታትን ናብ ቤተሰቡን ምኻድ ዝህብ ክተርፍ ኣለዎ ዝብል ክትዕ ነይሩ ኣብኡ ከም ጋሻ ተዓዲመ ቀሪበ ዝሃብክዎ ሽዑ ክትሰምዕዎ ብዚ ናባኹም ከብሎ እሞ እንታይ ነይሩ እቲ ኣርጊመንት ናተይ ሰባት ናብቶም ሰቦም ዘለዎ ከባቢ ዝኸዱ ኣነባብራና ማሕበራዊ ሂወት ስለ ዝኾነ እቲ ፕሮግራም ዌይቲንግ ፎር ኢንቴግሬሽን ዝብል ነይሩ ኣብ ፓነል ዲስካሽን ነይሩ ናይ ኤውሮፓ ዴሊጌሽን ዝመፁ ነይሮም ናይ ኣብያተ ክርስቲያን ናይ ሽወደን ኣነ እውን ኣብኡ ጋሻ ኮይነት ዓዲመ ሽዑ ዝበልክዎ ዘቕረብክዎ ሓሳብ ምናልባት ክትሰምዕዎ እሞ ናባኹም ከብሎ ሽዑ ተመሊስና ክንዘራረበሉ ኢና if you try to be realistic because politics are often short term so if it's not እዚ ምናልባት ኣብ ስቶክሆልም ዩኒቨርሲቲ መምህር እዚ ኣብ ናይ ኣሳይሎም ጉዳይ ከዓ ነዊሕ asylum seekers cannot choose where they want to live. I would like to ask you Khaled, from your perspective, do you think that a removal of the Swedish EBO system would be better? I don't think it's better because in the whole process, what I notice always is people who come from collective society, collective samhel like Africa and Middle East, they often tend to believe word of mouth, their countrymen, than the official information channel from the government. So for them, it's not the geographic importance where they live. It's the people around whom they live, which is important. ኣብዚ ጉዳይ እዚ ነዊሕ ግዜ ዘካትዕ ዝነበረ ሽዑ ነቕርቦ ነበርና ሓሳብ እንታይ እዩ እቲ ሰብ ተተኣኪቡ ኣብ ዓበይቲ ከተማ ኣብ ሓደ ከባቢ እንዳነበሩ እዚ ከዓ ሽግር ፈጥር ኣሎ ንወንጀል ንኻልእ ነገራት ደንስሊ ኣብ ሓደ ገዛ 6 ሰባት ምንባር ገለ ዝበሃል ክትዕ ነይሩ እዚ ሕጂ እንታይ ዝበሃል ነይሩ ቡስታድ ሰግሪጋሆን ይበሃል በቲ ናይ መነባብሮኻ ከባቢሲ በቃ ኣዝዩ ካብቲ ካልእ ሕብረተሰብ ዝተነፀለ ናይ ምዃን ገለ እዩ ሕጂ እቲ ሓሳብ እንታይ ነይሩ ሓደ ሰብ ዕቑባ ሓቲቱ ኣበይ ክነብር መሰል ናይ ምምራፅ ክትርፍ ኣብኡ ክፀንሕ ኣብኡ ኮይኑ ኩሉ ፈሊጡ ኣብቲ ከባቢኡ ክነብር ተደየለ ግን ናብ ከተማ እንዳመፁ ኩሎም ዝብል ኣርጊመንት እዩ ነይሩ ሽዑ ነቕርቦ ነበርና ሓሳብ እንታይ እዩ ሓበሬታ ኩሉ ሻዕ ዝመፀ ሰብ ካብ ደቂ ዓዲ እዩ ዝረክብ እምበር ናይ ሚድያ እምነት የለን ካብቲ ዝመፃ ናይ ሃገራት ሚድያ በቃ ፅባሕ ማይ ክሃርም ኢሎምኻ ኣሚንካ ወፂኻ ማይ ጀብጂብካ ፀሓይ ኮይኑልካ ድውዕል ወይ ከዓ ፀሓይ ኢሎምኻ ማይ ሃሪሙ ዝውዕለሉ ኩነታት ስለ ዝኾነት ሚድያኻ ብሓደ ኮሜድያን ዝበሎ ይትረፍ ዶ ናይ ዝመፅእ ክነግረኻ ሜትሮሎጂ ዝሓለፈ ከማን ብፅቡቅ ኣይፈልጥዎን እዮም ኣብ ዓድና ዝበሃል ነገር ነይሩ ስለዚ ነቲ ሚድያ ምእማን ኣይተለምድን ነቲ ሜይንስትሪም ሓበሬታ ብወግዓዊ ሚድያ ተነጊርካ ዝኽየድ ንዑ ይኮነን ዝቕበል ሰብ እንታይ ደኣ ክስቶ ከምዚ ገይሩ እንዲ ክስቶ ከምዚ ገይራ እንዲ ከምዚ ግበር ከምዚ ትግበር ዝኩሉ ጌጋታት ሕጂ መፂ ዘሎ ትርእይዎም ናይ ዜግነት ኣብ ዕድመ ገለገለ ካልኦት ሰባት ዝገበርዎ ከምዚ እንደበሎም ወላ ሓንቲ የለን ገለ እንዳተባህለ ዝመፀ ጌጋታት ስለዚ ሽዑ እንታይ ኢና ንብል ሰብሲ ኣብ ብዙሕ ፕሬዘንቴሽን ቅድሚ ሕጂ ዘቕረብኩ ኣነ ከምኡ ገሊፀ ነይረ እንታይ ድብለካ ሰብ ቀዳመይቲ ምፅእ ምስ በለ ንእሽተይ ዓዲ ምስ መደቦ እንታይ ዝብል ሰብ የብሉ ኦም የብሉ በረኻ ስፊሮምና ከምዚ ኢልካ ዳ ከመይ ጌርካ ክኸውን ገዛ ኣድራሻ ረኣየለይ ኢልካ ናብ ዓበ ከተማ ክመፅእ እዩ ዝደሊ ምክንያቱ ሰብ የብሉ ኦም የብሉ ድብለካ ደሎ ኣብ ከባቢኡ ኮይኑ ቋንቋኡ ዝዛረቦ ሰብ ይስኢኑ ሕጂ እዚ ከዓኒ ነቲ ሃገር እንታይ እንዳበሉ መፅኦም ኖ ክመርፁ ክንፈቅደሎም የብልና ሕጂ ግን ብምንታይ መፂ ከም ኣካል ናይዚ ሕጂ እዩ ፓክት እንደልዕሎ ደለኹ እንታይ ኣምፅኦም ዕቑባ ሓቲቶም ኣብኡ ከነፅንሖም ኢና 4 ወርሒ ይፀንሖም 4 ወርሒ ምስ ተወድአ ብፍላይ ኣብተን ዝኣትውለን ኤክስተርናል ቦርደርስ ዝብልዎን ደለዉ ጣልያን ስፔን ግሪስ ገለ እዚኣተን ኣብአን ከለዉ 4 ወርሒ ሪኦም ቀልጢፎም ኣብኣ ከለዉ ክመልስዎም ከየእተውዎ ካብቱ ተኮይኖም ከዓ ናብ ኩለን ኤውሮፓ ክማቐልዎ ሕጂ እቲ ሪስፖንሲቢሊቲ ዝብልዎ ዘለዉ እሱ ሶሊዳሪቲ ከዓ ምድንጋፅ መስተን ሃገራት ኣብ ዶብ ስለ ዘለዋ በዓል ጣልያን ስፔን ንኩሉ ክቕበላ እንተኮይነን እቲ ካልእ ከዓ ደይቅበል ተኮይኑ ስለምንታይ ዓይነት እዩ ስለዚ እዚ ዘብሎ ዘለኹ እንታይ እዩ ሓደ ሰብ መፅዩ ኣብ 4 ወርሒ ጉዳይ ተወዲኡ ዝወፅእ ይወፅእ ዘይወፅእ እንተኮይኑ ከዓ ዝወሃቦ እንተኮይኑ ከዓ ኩለንተን ሃገራት ይማቐልኦ ዓይነት እዩ ዝኸይድ ዘሎ ስለዚ ሓደ ሪስትሪክቲቭ ዝኾነ እቲ ፍሪደም ኦፍ ሙቭመንት ገለ ዝበሃል ዝነበረ ኣብኡ ቁፅፅር ዝዓብየሉ ኩነታት እዩ ክመፅእ እቲ ናይ ዳብሊን ዝበሃል ዝነበረ ዳታቤዝ ከዓ ኣስፊሖሞ ሕጂ ናይ ዓይኒ ናይ ኣፃብዕቲ ናይ ገለ ኩሉ ክወስዱ እዮም ኣብኡ ከቐምጥዎ እዮም ፓስፖርት ዶኩመንት ሒዝካያ ዝነበርካ ገለ ኩሉ ዝቕመጠሉ እሞ ኩለን ሃገራት ብቐሊል ጉዳይ ክርዮ ኣብ ሓደ ሃገር ሕተት ተሓቲቱ ኣብ ካልእ ክሕተት ከም ዘይከኣልን እቲ ኤውሮፓ ውሽጥና
نتصفف እቶም ክምለሱ ዘለዎም ኣትዮም ኣብቲ ሲስተማት ኮይኖም ብዙሕ ክሳራታት ከየምፁልና ቀልጢፍና ክንመልሶም ምእንቲ ሕጂ ከምቲ ትሪእዎ ዘለኹም ኣብ ሽወደን ኣብ መብዛሕትኡ ሃገራት ኤውሮጳ ሕጂ ናብዚ ክመፁ ከለዉ ነቲ ቁፅፅር ክተርር ከሎ ውሽጥና ነፅፍፍ ኣለና ብብዝሒ ሰባት ኣብ ምውፃእ ኣሳይለም ቁፅሪ ምቕናስ እቲ ዝተሓተ ደረጃ ናይቲ ሚኒማም ሌቨል ዝበሃል ናይ ኣሳይለም ንዑይና ንትግብር ዘለና እዩ ዝበሃል ዘሎ ስለዚ እዚ ዝኸይድ ዘሎ ነገራት እንታይ ምዃኑ ብኸመይ ከክትንክፍ ምዃኑ عقبة زحتت سب دحر حجي ريخم ما يخم نابز خلته محل تصدق حقي أبناء شودن انتهى ميلا دحر حجز طبقة متقام مالت أبا سايلم ريستريكتيف بزخونه منقد فديلا سبات كاب جبؤهم كفيلم طبقة خبر مالت طبقة قد محجون ولا سم دخفل كخلو صلو خندم تاينيرو تنردو أجبابي مغنياتو على غاقة طبقة ناي نفس غنبر طبقة خمزبل كم زي تبل عيب لك يعني خمتب على حجرنا طبقة انت غيركا ጉዳዩ ኮይኑ ባዕሉ ተማጊቱ ተተዓዊቱ ይኽፈል ዝያዳ ተደይተዓዊቱ ናይ ድኻሙ ክፈል ከምኡ ይኮነን ኣብዚ ይተዓወት ኣይተዓወት ተን ዝወስደን ሓደየን ንናትካ ከዓ ክፀልዎ ይግባእን ነቲ ናትካ ትገልፆ ስለዚ ጠበቃ ጥራሕ እምበር የብላን ጠበቃ ኣይትበሉ ንብሎ ነበርና ንኸም እዩ ሕጂ እሱ እውን ከነትርፎ ይናብሉ ኣለዉ ብዙሕ ነገራት እንዳተቐየረ ከይድ ኣሎ ነቲ ዘምፅዎ ዘለዉ ግዝያዊ መንበሪ ፍቓድ ጥራሕ እዩ ዝብልዎ ዘለዉ ፐርማነንት ምትራፍ ኩሉ እቲ ዝኸይድ ዘሎ كمي جيركا صباح نقول عندكم تغير له ندابلكا سبات توت جبن جيركم تباهيلو كمي جيركا وت حجون زنبر له بيرماننت منبر فقني روم زحدقو مالو زمت زلو حقتات جن دخل بدا زخيز زلو حقتات سلازخنا قليل زي كونه صاحبين زلو بزحات كا تحديقهم فقادهم وصو مبالك ماتيو از زغبرو دلو እንዳስፍحو زخيز زلو خنتا سلازلو ابكم ግን ጌጋ خا مقنف تمليسካ خاني نتز دليو زلو سبب زخنم ነገር ካ ካብ ምግባር ክንጥቃለና إذن تيلا لينك ساب تحت غبر لكم أتيكم كتنبوه جل صحفات كاني بتجرين ياوني خون لأن تاي تحدش لو تتهزبل أتحاحيدنا تحت غبر لكم ينامه إذن دابلكو نزلنا إلى ما عند مدب أبزي زازمية أبزي قصر كال أجد داسي زبال كورس حيز سجاز مت سلام كنيات